ሰላም ሰላም ክቡራት ሰማዕትና፣ ብመጀመርታ ሰላምን ጥዕናን እናተመነና፣ እምበኣርከስ ንሎሚ እውን ከምቲ ልሙድ ራብዓይ ክፋል ዛንታቶም ክልተ የዕሩኽ ኣብ መንጎ ኣርሴማ ሒዝናልኩም መጺና ኣለና። ቅድሚኡ ግን ውሑድ ካብ ዝሓለፈ ከዘኻኽረኩም። ተስፋይ በቲ ዕሊ ዘይብሉ ኣኳሓኳሓ እናተገረመ ናይ ሰብ ኣሎ ደስምዕ መልእኽቱ ክብል ከም ዝጀመረ፣ ሮቤል ዋላ እኳ ነቲ እሕታ እንተሰምዖ፣ ምኩሕኩሑ ግን ኣግደዶ እምበር ከም ዘየቋረጾ፣ ኣርሴማ ተስፋይ ብምኩሕኳሕ ዓቕሉ ከም ዝጸበቦ ከይፈለጠት፣ ሽምዓ ከተምጽእ ካንሸሎ ከፊታ ከም ዝወጸት፣ ሮቤል ኣብ መንጎ መኩሕኩሑ ሞባይሉ ስለ ዝተደወለት እንዳጎየየ ንገዝኡ ከም ዝኸደ፣ ተስፋይ ሸይኑ ምስ ወደአ ሰላሕ ብምባል ናብ ናይ ኣርሴማ ገዛ ከም ዝኣተወ፣ እንተኾነ ግን ኣርሴማ ከም ዘይጸንሓቶ፣ ኣርሴማ ካብቲ ድኳን ምስ ተመልሰት ናብቲ ናይ ሓባር ዝኾነ ሓማም ብምቕራብ መን ይሕጸብ ከም ዘሎ ከም ዝሓተተትን ክትሕጸብ ምዃና ነጊራ ንገዝኣ ከም ዝኣተወት፣ ሮቤል ኣብ ማዕጾ ናይ ገዝኡ ተጸጊዑ ኣርሴማ ክትሕጸብ ከም ዝደለየት ከም ዝሰምዓ እሞ ገለ ነገር ክገብር ኣለኒ ኢሉ ዓለባ ሳሬት ብምግፋፍ ጀማል ተሓጺቡ ምስ ወጸ ናብቲ ሓማም ብምእታው ቪድዮ ከፊቱ በቲ ዝኣከቦ ዓለባ ሳሬት ብምኽዳን ኣርሴማ ንክትኣትወሉ ሃረር እንዳበለ ከም ዝተጸበየ፣ ኣርሴማ ንተስፋይ ሻወር ወሲዳ ከይደንጎየት ክትመጽእ ምዃና ሽዑ ጥዕምቲ ቡን ከም ተስትዮ ከም ዝነገረቶ፣ ቀጺላ እውን ናብታ ብሮቤል ዝተጻወደትላ ሓማም ብምእታው ክዳውንታ ኣውጺኣ ሻወር ከም ዝጀመረት በጺሕና ኔርና። እምበኣርከስ ክቡራት ተኸታተልትና፣ ንሎሚ እውን ራብዓይ ክፋል ዛንታቶም ክልተ የዕሩኽ ኣብ መንጎ ኣርሴማ እንታይ ሒዛህልና መጺኣ ትህሉ ሓቢርና ንከታተል። ኣርሴማ በቲ ካብ ሃሩር ኣናጊፉ ህይወት ዝዘርእ ማይ ድሕሪ ምዝሓላ፣ መስክነይቲ ኣርሴማ ኣብቲ ክትሕጸበሉ ዝጸንሐት ሻወር ብሮቤል ዝተጻወደላ ቪድዮ እንከይፈለጠት፣ ኡፍ፣ ኣሰይ፣ ኣቲ ክንደይ ክጥዕም እዩ ወደይ እዚ ማይ፣ ብሓንቲ ግዜ ህይወትካ ዝመልስ። እዋይ፣ ኢላ ኣድንቖት ማያት ድሕሪ ምግላጻ፣ ክዳውንታ ብምምላስ ካብታ ክትሕጸበላ ዝጸንሐት ሓማም ሰላሕ ብምባል ናብ ገዝኣ ሰጎመት። ተስፋይ ኣብታ ኣርሴማ ዝገደፈቶ ልክዕ ከምዛ ብዋንኡ ተሰንዩ ኣብ መዳጎኒኡ ዝተዓየረ ዕየት፣ በይኑ መናድቕ ናይ ገዝኣ ከም ጽሉል ሓሳብ ናብ ሓሳብ እናጋላበጠ ንብዙሕ ደቓይቕ ኣብ ሓሳብ ድሕሪ ምህጣሙ፣ ካብ ሓሳብ ብምብርባር፣ እዋእ፣ ኣታ እዛ ኣርሴማ ደኣኸ እንታይ ጌርናያ ኢና ወደይ? እዚ ኩሉ ኣይትደንጉኒ እንዳበልኳስ ክንድዚ ግዜ ትበልዕ? መቸም ደቂ ኣንስትዮ ኣብ ሻወርን ሜክኣፕን ዘጥፍኦም ግዜ እንተዝጸብጸቡ ነይሮም፣ ካብ ዕድሚኤን ብዘይ ሓደ ፍረ ትርጉም ኣልቦ ምኾነ ነይሩ። ናተን ከይኣክል ንኸባቢኤን ዝጸልዋ ምዃነን እኳ እዩ እቲ ሽግር። ኣርሴማ ሕጅስ ኣብ ህይወተይ ክጥቀመሎም ዝግብኣኒ ክንደይ ግዜ ከም ዝሰረቐትኒ እንተትፈልጥሲ ከምዚ ክትገብር ኣይምኸኣለትን ክብል ነቲ ዓሚቕ ዝኾነ ሓሳባቱ ርዝነት ብዝተሓወሶ እናስቆርቆሮ ምስ ነብሱ ብዙሕ ዘተ ብምኽፋት ናብ ርሑቕ መገሻ እንከይተፈለጦ የእምርኡ ኣዕዘሮ። ሮቤል እንቃዕ እናረሃጸ ዓቐን ዘይብሉ ትንፋስ ብምስናይ ኣካላቱ ኣብ ክጻወረሉ ዘይክእል ኩነታት ብምሽማም መዓዝ ከም ትወጸሉ እናተጸበየ ሃንደበት እታ ኣብ ክቋጻጸሮ ዘይክእል ሻቕሎት ሸሚማቶ ጸንሐት ማለት ኣርሴማ ካብ ሻወር ወጺኣ ናብ ገዝኣ ክትኣቱ ምስ ረኣያ ካብታ ክጽበየላ ጸንሐ ገዝኡ ሰላሕ ክብል ብምውጻእ መታን ሰብ ከይሪኦ የማን ጸጋም ቀባሕባሕ ክብል ናብታ ኣጻዊድዋ ጸንሐ ቪድዮ ማለት ቴሌፎኑ ስጉሚ ጀመረ። ኣርሴማ ነቲ ናይ ካንሸሎኦም ጉዕዞ ብምዝዛም ንተስፋይ ከም ዝደንጎየቶ ስለ ዝተረድኣ ንቁሩብ ደቓይቕ ኣብ ሓሳብ እንዳኣተወት ከተሰላስል ድሕሪ ምጽንሓ ናብ ገዛእ ገዝኣ ክትኣቱ ሸተት ኢላ ወደቐት። ተስፋይ በቲ ናይ ኣርሴማ ኣወዳድቓ ብምስንባድ፣ "እውይ ኣቲ ኣርሴማ ሓፍተይ ደሓን ዲኺ?" ክብል ብስንባደ ካብታ ተጸጊዑ ኮፍ ኢሉላ ዝነበረ ኩርሲ ብምትንሳእ እናልዓላ ተዛረበ። "ኖ ኖ፣ ደሓን እየ ተስፋይ ሓወይ፣ ኖርማል እየ እኮ" ኢላ ኣብ ኣካላታ ዝተጸየቐ ሓመድ ከይህሉ እናነገፈት ብድድ ኢላ ናብተን ዝቐራረበተን ኣቑሑት ቡን የእገራ ሰለይ ኣበለት። "እዋእ፣ ኣቲ እንታይ ዝበለ ሽግር ደኣ ኣሎ ናይ ሎማዓንቲ? በቃ ኣኺሉኪ ሙሉእ መዓንቲ ከምዛ ዋና ዘይብላ ጤል ስቕ ኢልኪ ክትዕንቀፊ ክትውዕሊ? ኮን ዶ ኮን ሰብ ደኣ ይዝክረኪ ሃሉ ኮይኑ?" ክብል ካብ ሓንጎሉ ቃላቱ እናበርበረ ፍሽኽታ ብምስናይ ተዛረባ። "እንታይ ፈሊጠ ኢልካኒ ኢኻ ተስፋይ ሓወይ? ከምኡ ግዲ ኮይኑስ ንህለትካ ደሓን ትእቱዛ ምውዳቕ ኣይተጋደፈህንን። ካልእ ይትረፍ እኮ ወደይ ምሳኻ ዓቢ ሰብ ኣላላትኒ" ክትብል ድሕሪ ምዝራባ፣ "በል ኮፍ በል ተስፋይ ሓወይ፣ መታን ሸይጣን ከይሕጎስ እዛ ቡና ከሽከሽ ክነብላ ኢና ሎማዓንቲ" ክትብል ተዛረበቶ። ሮቤል ድሮ ኣብቲ ሓማም በጺሑስ እታ ዘድለየቶ ቴሌፎን ብምውሳድ ኣብ ገዝኡ ኮይኑ መተርኣስ ናይ ዓራቱ ብምድልዳል እናተሰራሰረ ኣካላት ኣርሴማ ንክርኢ ሳማዑ ኣብ ኣእዛኑ ብምእታው ቪድዮ ምኽፋት ጀመረ። "ኦይ፣ ኣታ ኣርሴማ ሓፍተይ፣ በሊ ውርድያ እሞ ወላ ኣወል ሰትየ ክኸይድ። ካልእ መዓልቲ ጽቡቕ ጌርና ክነዕልል ኢና" ክብላ ጀመረ። "ዋእ፣ ኣታ ተስፋይ ሓወይ፣ ሕጂ ደኣ ናበይ ክትከይድ? ኣይ ኣብ ገዛ ሓፍትኻ እንዲኻ ዘለኻ። ምሳይ ትሓድር እንታይ ጸገም ኣለዎ ድዩ?" ክትብል ሰገጥገጥ እናበለት ተዛረበቶ። ተስፋይ፣ "ኦይ፣ ግደፊ እስከ ግደፊ፣ ኣቲ ኣርሴማ ሓፍተይ ብለባምኪ። ሓውን ሓሰር ዶ ሰብ ዘይብሎም ኣብ ሓደ ካንሸሎ ትገድፎም ኢኻ? ዋእ፣ ንዒ ደኣ መልስሉ። ደሓርከ ናይ ሕጊ ተፈጥሮ ኮይኑ እንተተጋገናስ መን እዩ ተሓታቲ?" ክብል እናሰሓቐ ተዛረባ። "እዋ፣ እሞ እንታ እንታይ ጸገም ኣለዎ ድዩ? ዶስ ኣነ ንዓኻ ዘይበቅዕ ኮይነ? ንነገራት ኣብ ክንዲ ተስጥሞምሲ ከም ሽንቲ ገመል ንድሕሪት እናጎሰስካ ተስፋ ተቑርጸኒ ዘለኻ ንስኻ እምበር፣ ኣነስ ቀደም እየ እንታይ ዓይነት ሰብ ምዃንካ ምስ ፈለጥኩ ኣብ ልበይ ቃል ኪዳን ኣሲረልካ። ልብኻ ከም ልበይ እንተሎስ ክትብል ሕፍረታ ብምውጋድ ቀመም ፍቕሪ ካብ ኣካላታ እናተፍአት የዒንታ ሰለምለም ብምባል ተዛረበቶ። ተስፋይ በቲ ኣርሴማ ዝተዛረበቶ ቃል እናተገረመ ንውሱን ሰከንድታት ከምዚ ብምባል ምስ ነብሱ ብሓሳብ ኲናት ከፈተ። ኣታ እንታይ ደኣ ትብለኒ ዘላ? ኣርሴማሲ ናይ ብሓቂ ኣፍቂራትኒ ኣላ ማለት ድዩ? እሞ ኸኣ ውሱን ግዜ። ደሓር ከኣ ፍቕሪ ኣይመክሕን እዩ። ዋላ እውን ናይ ብሓቂ ኣፍቂራትኒ ክትከውን ትኽእል እያ። ኣበይ እሞ ትገብሮ? ኣየ ተስፋይ፣ ተስፋይ፣ ተስፋይ ዕደ ክሓልፈልካ ኣይመስለኒ ሎምሲ። ክብል ነቲ ሓሳብ ሓሳብ ብምድራብ ናብ ኣነ ዘይብል ማዕበል ሓሳብ ብምስፋፍ ነእምርኡ ብሓንሳብ ኣድረቖ። ሮቤል ድሕሪቲ ኣብ ዓራቱ ኮይኑ ንዝተመነዮ ኣካላት ኣርሴማ ምርኣዩ ስምዒታቱ ኣብ ክቆጻጸረሉ ዘይክእል ደረጃ ስለ ዝኣተወ ድሮ በቲ ቪድዮ ሒዝዎ ዝነበረ እናፈራርሐ ነታ ዝሰኣና ኣርሴማ ኣብ ሕቑፉ ንኽእትዋ ብምባል ቴሌፎኑ ኣልዒሉ ናብታ ኣርሴማ ተኻርያቶ ዝነበረት ገዛ ንኽኸይድ ኣብቲ ደገ ብምውጻእ ከባቢኡ ኣጸናጸነ። እምበኣርከስ ክቡራት ሰማዕትና፣ ራብዓይ ክፋል ዛንታቶም ክልተ የዕሩኽ ኣብ መንጎ ኣርሴማ ኣብዚ ትፍጸም። ሓሙሻይ ክፋል ሒዝናልኩም ክሳብ ንመጽእ፣ እንተፈቲኹማ ሼር፣ ላይክ፣ ኮመንት፣ ሳብስክራይብ እንዳገበርኩም ንዓና ይጠቅም እዩ ዝበልኩሞ ሃናጺ ርእይቶ ብምሃብ ምትብባዕኩም ኣይፈለየና እንዳበልኩ ሰሰናዩ ንዓኹም።